መሮር ሓብሩ መቓብር ጅግና ነገሩ ጎላጉል ኣኽራን ሰጊሩ ዝወደቐላ ብኽብሩ ቦታ ዘክሩ ሓራም ዝሰገኖ ሃገርና ሓብራ ኣሰረት ጅግና ካብ ሽያኽ ማይ ክንክሰቲ ሓሊፉ ደኾን ብለይቲ እምብሩባ ታሕቲ። ሰላም ክቡራትን ክቡራንን ተኸታተልትና፣ ከምቲ ናይ ተጋደልትናን ዋርሳይን ዛንታ ቃልስን ናጽነትን ዛንታ ምኽባር ልኡላውነትን ናይ ሓፋሽ ውድባትን ውፍያትን ዛንታ ጅግንነት እውን ከምኡ ኣይተተንከፈን ዘሎ። ነዚ ኤርትራዊ ጅግንነትን ዛንታታት ቅያታትን ከይተሰነደን ከይተዘንተወን ምእንቲ ከይተርፍ ኩላትና በብወገንና እንተስ ብጽሑፍ፣ እንተስ ብድምጽን ዛንታን፣ እንተስ ብመልክዕ ዶኪሜንተሪ፣ እንተስ ብኻልእ ሰነዳዊ ኣገባብ ክንስንዶን ናብ ኩሉ ኤርትራዊ ምእንቲ ክባጻሕ ብዝተኻእለ መገዲ በብንኽእሎ ኣገባብ ክንዝርግሖን ክንገብር ሓላፍነት ናይ ኩላትና እዩ። እዚ ጥራሕ ዘይኮነ፣ ኣብ ልዕሊ ህዝብና ዝወረደ ኣስካሕካሒ ግፍዒ ጸላእቲ እውን ማዕረ ማዕሪኡ ክንትርኸሉ፣ ክንጽሕፈሉን ክንስንዶን ክንዝትየሉን ይግብኣና። ብዝተፈላለየ መገዲ ዝተሰነደ ጥራሕ ሰነዳዊ ታሪኽ ስለ ዝኸውን። ንሎሚ እምበኣር ክቡራትን ክቡራንን፣ ኣብ ውሽጢ ኣስመራ ኣብ ፋብሪካ ክሻ ንሰራሕተኛታት ናይቲ ፋብሪካ ብኣልማማ ብጸላእቲ ናይ ዝተረሽረሹ ንጹሃት ዜጋታትና፣ ከምኡውን ኣብ ከርሲ ጸላእ ብምዃን ንገድሊ ህዝቢ ኤርትራ ንምትርናዕ ብውፍያት ዝግበር ዝነበረ ህይወት ዝሓትት ስራሓትን ተወፋይነትን፣ ከምኡ ኸኣ ገድላዊ ህይወት ንስለ ናጽነት ዘንጸባርቕ ትሕዝቶ ሰነዳትና ፈታቲሽና ቀጺልና ከነቕርበልኩም ኢና። ሰናይ ምክትታል። ብረሩ፣ ብረሩ፣ ኣሞራ ሰማይ ብረሩ፣ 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 ቅያት ጅግና ነገሩ፣ ታሪኽ ዘርዝሩ። ብረሩ፣ ብረሩ፣ ኣሞራ ሰማይ ብረሩ፣ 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 ቅያት ጅግና ነገሩ፣ ታሪኽ ዘርዝሩ። እቲ ፍጻሜ 12 ሚያዝያ 1984 ዓመተ ምህረት እዩ። ምሸት ተኹሲ ፎኪስ ብረት ምስ ተሰምዐ፣ ብኡ ንብኡ ንናይ ሰራሕተኛታት ናይ መፈደሲ ዘገልግል ደወል ኣብ ፋብሪካ እንዳ ክሻ ተደወለ። እቲ ደወል ኣብ ዘይሰዓቱን ድሕሪ እቲ ጽዑቕ ተኹስን ምድዋሉ ኸኣ ንዝሰምዐ ሰብ ናይ ጥርጣረ ስምዒት ዘሕድር እዩ ነይሩ። ኣብቲ ዝነበረ ውጥር እዋን ግን ነዚ ናይ ርዱእና ምልክት ዝሓዘ መልእኽቲ ደፊሩ ግብራዊ መልሲ ዝህብ ሰብ ኣይነበረን። ብቐንዱ ቀጽሪ ናይቲ ፋብሪካ ብሓለውቲ ወተሃደራት ዝተሓጽረ ስለ ዝነበረ፣ እንታይ ረኺብኩም ኢሉ ዝመጽእ ሰላማዊ ሰብ ክህሉ ፍጹም ዘይሕሰብ እዩ። ብዘይ ብኡ እውን እዚ ዝኾነሉ ዝነበረ ግዜ ወይ ህሞት ንሕላፍ ሰዓት፣ ማለት ሰዓት እቶ እቶ ደቓይቕ ክተርፎ እንከሎ እዩ እቲ ፍጻመ። ኣብቲ ፋብሪካ ንነዊሕ ዓመታት ዘገልገለት፣ ኣብቲ እዋን እቲ ጓል 43 ዓመት ዝነበረት ወይዘሮ ሮማ ገብረ ሚካኤል፣ ኣብ ቃኘውን ኣብ ሬድዮ መሪናዮን ዝነበሩ ወተሃደራት ክረድኡና ይኽእሉ ነይሮም እዮም። ደሓር ከም ዝሰማዕናዮ ግን ባዕሎም ይፈልጡ ብምባል ሸለል ኢሎምና ትብል። እቲ ሓደጋ ግን እንታይ እዩ? ኣብ ኣስመራ ፋብሪካ እንዳ ክሻ ካብ ሰዓት 2 ናይ ድሕሪ ቀትሪ ኣትሒዞም ክሰርሑ ዝጸንሑ ኣስታት 400 ሰራሕተኛታት ምሸት ሰዓት 9 ካብቲ ስራሕ ተፈዲሶም ኣብ ኣፍ ደገ ናይቲ ፋብሪካ እጉድ በሉ። ቁሪ ስለ ዝነበረ መብዛሕትአን ደቂ ኣንስትዮ ብሸነኽ እቶም ወተሃደራት ዝሕልውሉ ዝነበሩ ቦታ ተጸቓቒጠን ከኣ ኮፍ በላ። እቶም ሰራሕተኛታት ቀልጢፎም ነናብ ገዝኦም ክኸዱ ግን ኣይከኣሉን። ምኽንያቱ ብቲ እዋን እቲ እቶም ሰራሕተኛታት ይጥርጠሩ ብምንባሮም ግዜ ስራሕ ምስ ተወደአ እቲ ዝነበርዎ ቦታ ብወተሃደራት ግድን ክፍተሽ ነይርዎም። ስለዚ ድማ ሓሙስ ምሸት እቶም ሰራሕተኛታት ሰዓት 9 ስርሖም ምስ ወድኡ ነቲ ዝነበረ ዝናብ ዝተሓወሶ መሸምበባ ቁሪ እናተጻወሩ ንኽጽበዩ ግድን ኮኖም። ኣብዚ ድማ እቲ ዘስካሕክሕ ትራጀዲ ዝጅምር። ሰዓት 10 ንክኸውን ደቓይቕ እዩ ተሪፍዎ ነይሩ። ካብቶም ኣብቲ እዋን እቲ ንሓለዋ ናይቲ ፋብሪካ ዝተመደቡ ኣባላት ጦር ሓደ፣ ነዞም ካብ ኢድ ናብ ኣፍ ዝመነባብሮኦም ጭቁናት ሸቃሎ ኣድራጋ ጠያይት ከፍስሰሎም ጀመረ። ናይቲ ተኹሲ ኣንፈት በየናይ ምዃኑ ንኽፈልጡ ዘጸገሞም ሰራሕተኛታት ንእለቱ ተደናገሩ። ናይ ቀረባ ብጾቶም፣ መሳርሕቶም ኣብታ ምሸት ጸልማት ክወድቁ ብዓይኖም ክርእይዎም ከለዉ ኸኣ ተዓዘቡ። ዘስካሕክሕ ትርኢት እዩ። እቲ ተኹሲ ፍጹም ኣየቋረጸን። እቲ ዝትኩስ ዝነበረ ኣባት ጦር ጠያይቱ ክሳብ ዝውድእ እዩ ተኲሱ። ብሰንኪ እዚ ግፍዓዊ ተኹሲ ድማ ሸሞንተ ሰራሕተኛታት ንእለቱ ሞይቶም፣ 12 ካልኦት ድማ ብኸቢድ ቆሲሎም። በቲ ተኹሲ ኣብ እግረን ብርቱዕ ማህሰይቲ ወሪድወን ካብ ስርሐን ዝተሰናበታ ኣብቲ እዋን እቲ ጓል 50 ዓመት ዝነበራ ኣደ ህይወት ካሕሳይ ነታ ምሸት ብሕርቃን እየን ዝዝክርኣ ነይረን። እንታይ እሞ ገዲፍልና? ተኹሲ ተተኩስ ኢልና ንላዕሊ እንተጠመትና እግሪ እግርና ሸምሽምና ብምባል ይዝክርኦም። ኣደይ ሮማ ገብረ ሚካኤል ኣብ ጅማውተን እየን ተሃሪመን። ብሰንኩ ኸኣ ክኸዳ እንከለዋ ይሕንክሳ ነበራ። ክሰርሓ እንከለዋ እውን ቃንዛ ይገብረለን እዩ። ንሰን ንብዓተን ብኽልተ ሸነኽ መዓጓጉርተን እናፈሰሰ ኢዶም ኣይስኣኑ። ብድኽነት ተቖራሚድና ሰላም ምስኣንና ከይኣኽለና ብህይወትና ኸኣ ተጣሊዖም ይብላ። ነቲ ኣድካሚ ስራሕ እናሰርሑ ብቑሩብ ቁራቦ ክፍሊት ቤተሰቦም ዝናብዩ ዝነበሩ ድኻታት በታ ዕለት እቲኣ ንደቆምን ነቶም ዝጥውርዎምን ዝነበሩ ወለዶምን ገዲፎም ዝተቐዝፉ ሰራሕተኛታት ውሑዳት ኣይነበሩን። ኣብኡ ምስ ወደቕና ደምና እናተወድአ እንከሎ ቀልጢፉ ዘልዕለልና ሰብ እኳ ኣይረኸብናን ይብላ ኣደ ህይወት። ኣብ ከባቢ ፍርቂ ለይቲ ኣቢሉ ይኸውን ግን እቶም ግዳያት ናብ ሆስፒታል በጺሖም። እንተኾነ ኣብኡ ምስ ኣተዉ እውን ህጹጽ ረድኤት ንእለቱ ኣይተገብረሎምን። ወይዘሮ ሮማ ክዝክርኦ እንከለዋ ኣብ ቤት መዝገብ ናይቲ ሆስፒታል ሕክምና ከይረኸብና ኣበይ ዓድኹም፣ ስም ወለድኹም፣ ስም ኣቦኹም፣ ስም ኣዴኹም፣ ቀበሌኹም ኢሎም እናሓተቱ ዘርጊሖምና እዮም ሓዲሮም ይብላ። ወይዘሮ ሮማ እታ ለይቲ እቲኣ ብዘይ ሕክምና ብምጽንሐን መውጋእተን ቃንዛ ፈጢርለን ነበረ። ካብኡ ዝገደደ ግን 12 ክፍሊ ወዲኡ ኣብቲ ፋብሪካ ስራሕ ካብ ዝጅምር ክልተ ቐነ ዘይመልአ ሓወን መንእሰይ ተስፋ ገርጊስ ገብረ ሚካኤል ምስአን ተወጊኡ ስለ ዝነበረ ድርብ ቃንዛ እዩ ዝስምዐን ዝነበረ። መውጋእተይ ኣብ ከብደይ እዩ ነይሩ ይብል ተስፋ ገርጊስ። ናተይ ገዲፈ ግን ደሓን ኣለኹ እናበልኩ ንሮማ ሓብተይ የጸናንዓ ነበርኩ ይውስኽ። ኣብታ ምሸት እቲኣ ብሰንኪ እቲ ተኹሲ ለተኺዳን ኪዳነ፣ ንግስቲ ሕፈሮም፣ ሃይማኖት ጊላ ሚካኤል፣ ኣብርሀት መዝገቦ፣ ሓዳስ ሃይለ፣ ገብርኤላ ወልደ ገርግሽ፣ መብራት እምነቱ፣ ወልደ ገብርኤል ሃብተ ማርያም ዝተባህሉ ኤርትራውያን ሸቃሎ ሞይቶም። ዝቖሰሉ ድማ ሃርያ ሰቋር፣ ትበርህ ኣበበ፣ ሮማ ገብረ ሚካኤል፣ ዘውዲ ባህታ፣ ንግስቲ ኣላይ፣ ማእዛ ሃይለ ሚካኤል፣ ህይወት ካሕሳይ፣ ተኽለ ገብረ ስላሴ፣ ልኡል ሰጊድ፣ ተስፋ ገርጊስ ገብረ ሚካኤል፣ መዝገበ ገብረ እግዚኣብሄርን ገደይ ገረዝጊሄርን ዝበሃሉ እዮም። ተፈጸመ። ብረሪ፣ ብረሪ፣ ርግቢ ሰማይ ብረሪ። ብረሪ፣ ብረሪ፣ ቅያቲ ጀግና ንገሪ፣ ታሪኽ ዘርዝሪ። ብረሪ፣ ብረሪ፣ ርግቢ ሰማይ ብረሪ። ብረሪ፣ ብረሪ፣ ቅያቲ ጀግና ንገሪ፣ ታሪኽ ዘርዝሪ። ናብ ካልእ ዛንታ ምስ ንሰግር ድማ፣ መተዓቢትን ኣዕሩኽ መማህርትን ኮይንና ንነዊሕ ዓመታት ከይተፈላለና ብሓደ ኢና ዜርና፣ ብሓደ ኸኣ ተማሂርና። ካብ 1973 ዓመተ ምህረት ከኣ ኣብ ሃገራዊ ጉዳይን ኣብ ዝኾነ ናይ ተምሃሮ ኣድማ ማለት ሸብሮ ክንሳተፍ ጀሚርና። ኣብ መጀመርያ 1975 ኣብ ህዝባዊ ሓይልታት ሓርነት ኤርትራ ተወዲብና፣ ንዝኾነ ምስጢራዊ ስራሓት ብምሉእ ዓቕምና ክንሳተፍ ጀሚርና። ጽሑፋት ምዝርጋሕ፣ ምውዳብ፣ ገንዘብ ምውጻእን ካልእ ንሜዳ ዘድልዮ ኣቑሑ ምምልላስን ድማ ከም መደብ ስራሕና ወሲድና ድርፎ ማይ ድብነት መራኸቢና ገበርናዮም። እዚ ኸኣ ሓያል ሃገራዊ እምነትን ቅርበትን ንቓልስና ኣስረጸልና። እንተኾነ ኣብ ውሽጢ መስመር ጸላኢ ኮይንካ ተወዲብካ ምስራሕ ኣዝዩ ከቢድ ምዃኑ እኳ እንተፈለጥናዮ፣ ናይ ኩላትና ድሌት ንሜዳ ወሪድካ ብረት ዓጢቕካ ምቅላስ እዩ ዝነበረ ድሌትና። ይኹን እምበር ብኣባላት ክፍሊ ርክብ ህዝባዊ ሓይልታት ሓርነት ኤርትራ ኣብ ነፍሲ ወከፍ ርክብና ኣብ ሜዳ መስዋእቲ እዩ፣ ኣብ ከተማ እውን መስዋእቲ እዩ። ተቓላሳይ ኣብ ዝኾነ ግዜን ቦታን ንመስዋእቲ ድሉው ክኸውን እዩ ዘለዎ ዝብል ሓያል ጎስጓስ ብተደጋጋሚ ይንገረና ስለ ዝነበረ፣ ንምትግባሩ ብሓደ ቃል ተበገስናሉ። ኣብ ኩሉ መስዋእቲ እዩ ብምባል ኣብ መትከሎም ረጊጾም፣ መግረፍትን ስቅያትን ብኽትኣምኖ ዘሸግር ኣገባብ ኣረሜናዊ ፋሽስታዊ ኣገባብ ኣመራምራ ከይዓጀቦም፣ ንማህረምቲ ሽግርን ተጻዊሮም ንመስዋእቲ እውን ፈሊጦም ብዓቕሊ ተጸብዮም ናጽነትን ራህዋን ብብርቱዕ ቃልሲ ከም እትመጽእ ኣብቲ ቤት ማሕቡስ እውን ንጸላእቲ ከይተረፈ ምሂሮም፣ ምስጢር ውድቦም ዓቂቦም፣ ዓወት ንሓፋሽ እናበሉ ተቢዖምን ቆሪጾምን ኣብ ዕላምኦም ንኽብሪ ሃገሮም ንድሕነት ህዝቦምን በጃ ዝተወፈዩ ብዙሓት ኤርትራውያን ኣለዉ። ብርሃነ ገብረመስቀል፣ የማነ ፍስሃየን ገብረኣብ ጌታሁንን ኣባላት ናይ ዋህዮና፣ ተስፋዝጊ መብራህቱ፣ የማነ ሰጊድ፣ ዮሃንስ ገብረኣብ፣ ተኽለ ሓጎስ፣ ኣበባ ሰሎሙን፣ ገብረኣብ ዝወደቦም ናይ ቀረባ መሳርሕትና እዮም ዝነበሩ። ንሳቶም ብጸላኢ ተሃዲኖም ዝተኣስሩላ ዕለት ኣነ ዘምለጥኩላ ናይ መጨረሽታ ህሞት ከኣ ኣዝያ ትዝከረኒ። ስለዚ ድማ ድሕሪ 30 ዓመታት ፍረ መሪር ቃልስን መስዋእትን ሓርነት ተረኺቡ ስድራ ቤቶም ንኽበጽሕ ከይደ ነበርኩ። ኣብ ዓብዪ ስእሎም ድማ ቅሰኑ ብመስዋእትኹም፣ ተሓበኑ፣ ዕላማና ኣብ ምዕራፉ በጺሑ እዩ ዝብል ህያው መልእኽቶም ምስ ረኣኹ ብህይወቶም ዘለዉ ኮይኑ ተራእየኒ። ኣካላተይ ኣንቀጥቂጡ ድማ መንፈሰይ ተረቢሹ ንብዓት ሰዓረኒ። ኣዴታቶም ግን ኣጆኻ ዝወደይ፣ እዞም ጀጋኑ እዚኦም ኣብ ዕላምኦም እዮም ተሰዊኦም። ብመስዋእቲ ኣሽሓት ደቅና ድማ እዚ ብርሃን ናጽነት ረኺብናዮ ኣለና ዝብል ቃላት ምስ ኣስምዓኒ ሓበንን ኩርዓትን እዩ ተሰሚዕኒ። መስዋእቶም ድማ መግለጺ ጅግንነቶም እዩ ነይሩ። ትብዓቶምን ቆራጽነቶምን ዘርኢ ኣብ ተዘክሮይ ወትሩ ዘይርስዖ፣ ሓደ ግዜ ኣብ ከባቢ መርካቶ ኣብ ኣስመራ ቤት ሻሂ ኣዱሊስ እንዳ ጃብር ማሕሙድ ከም መእከቢ ንጥቀመላ ነበርና። ኣብታ ቦታ እቲኣ ሓደ ጃሱስ ከዳዕ ስለ ዝተቐንጸለ ወተሃደራት ይፍትሹን ታሴራ ይሓቱን ነበሩ። ንመደበር ኣቋሪጽና ድማ ንእለቱ ፋሕ በልና። የማነን ብርሃንን ነታ ምስኣቶም ዝነበረት ናይ ወርሓዊ ውጽኢት ቅብሊት ሓይኾም ወሓጥዋ። ገብረኣብ ከኣ ነታ ምስኡ ዝነበረት ፓምፍለት ናብ ዓይኒ ምድሪ ዘውርድ ናይ ማይ ቱቦ ኣእተዋ። ነቲ ዝነበረ መጻወድያ ኸኣ ብኸምዚ ሰገርዎ። በዚ እውን ኣይተዳህሉን። ካልእ ግዜ ኣብ ገዛ ኸኒሻ ኣብ እንዳ ዳኛ ጸሓፋይ ዝነበረ፣ ምሳና ምስ ኤርትራውያን ዝበልዕን ዝሰትን ዝነበረ የማነ ዝተባህለ ዕባይ ኣስመራ ወዲ ጎጃም፣ ንኢትዮጵያ ዓደይ መን እዩ ዝደፍራ? እዞም እራይ ምራይ ናጽነት ከምጽኡ ፍጹም ዘይሕሰብ እዩ። ኣብ ሓዊ ጥራሕ ክጥጠቑ እዮም እናበለ ክፍክር ኣብታ ንእከበላ ዝነበርና ድኳን እንዳገብሩ ብምጉብባዕን ብምህዳድን ኣብዚ ውሽጢ እዚ ዘለዉ ወንበዴ ከይጠፍኡ ሰላም ዝበሃል የለን ብምባል ብዓይኒ ጽልኢ ብምጥማት ንሰብ ቅሳነት ይኸልእ ነበረ። ከምዚ ምስ ኮነ ጸብጻቡ ንክፍሊ ርክብ ተጻሒፉ እኳ እንተነበረ ስጉምቲ ምውሳድ እውን ኣጽኒዕኻ እውን እንተኾነ እሱ እውን ንዋህዮናን ንኻልኦትን ናይ ማእሰርቲ ሓደጋ ኣንጸላልይዎን ስለ ዝነበረ ዋህዮና ተኣኪባ ነዚ ሰብ እዚ ንቕተሎ ወይ ጨዊና ነውጽኣዮ ኣብ ዝብል መደምደምታ በጻሕና። ነዚ ንምፍጻም ዘጽንዑ ድማ ገብረኣብን የማነን ተመደቡ። እንተኾነ ኣብ ከምዚ እንከለና ብህዝባዊ ግንባር ነዚ ሓደገኛ ሰብ እዚ ናይ ምቕንጻል ስጉምቲ ተወስደ። በጋጣሚ ግን ካብ ሞት ኣምሊጡ ንኣዲስ ኣበባ ሃደመ። ጅግና ተባዕ መራሒ ዋህዮና ዝነበረ ገብረኣብ ቀጢን፣ ነዊሕ፣ ፍሽኽ እምበር ዓው ኢሉ ዘይዛረብ ቆራጽ እዩ ዝነበረ። ኣብቲ ጽንኩር እዋን ናይ ኣስመራ መውጽእን መእተውን ቀውጢ ዝነበረሉ ኩነታት እውን ኣድጊ ኾብኪቡ ሓረስታይ ተመሲሉ ውድባዊ ዕማማቱ ንምስላጥ ድርፎ ይመላለስን ንውድባዊ ስራሓት ድማ ቅድሚ ኩሉ ይሰርዖን ነበረ። ኣብ መፋርቕ 1977 ሓዘን ሞት ናይ ወላዲኡ ከይተዓጽወ ንኣገዳሲ ውድባዊ ስራሓት ይኸይድ እውን ነይሩ። ኣዲኡ ኣደይ ግደይ ነዚ ፍጻሜ እዚ ክዝክራ እንከለዋ ከምዚ ይብላ፣ ኣብ ዝኾነ መዓልቲ ይኹን ለይቲ እንዳያይ ክሓድር እየ እናበለ በረኻ ይመላለስ ነበረ እውን ይብላና። ኣብ መወዳእታ ታሕሳስ 1977 ከም ኩላቶም ብጾቱ ኣብ ውድባዊ ስራሓት ከሰላስል እንከሎ ብኣፋንጓት ዝበሃል ናይ ደርግ ናይ ደህንነት ኣባላት ተታሕዘ። ንገዛና ይብላሰን ተታሒዙ ምስ መጸ ንምልእቲ ገዛና ገላቢጦም ፈተሽዋ። ሓብቱ ዝሰደደትሉ 700 ብር ረኺቦም፣ እዚ ንወንበዴ ዝተዋጽአ ገንዘብ ቀንዲ ናይ ወንበዴ ሓለቓ ተረኺቡ፣ ኩሉ ኣብ ትሕቲ መሬት ዝሓባእካዮ ብረት ኣውጽኣዮ ኢሎም ሃረምዎም። ዓይኒ ይብለይ ስኒ ይብለይ ነይሩ ማህረምቶም። ደግዲጎሞ። እቲ ገንዘብ ናይ ጓለይ እንተበልኩ ንዓይ እውን ሰማዒ ስኢነ። ከብዲ ገብረኣብ ግን በቲ እዋን እቲ መሊሳ እያ ተሪራ። ንገብረኣብ ሓዉ ምናልባት ምስ ተታሕዘ ንምውጽኡ እንተሓገዞ ብምባል 500 ብር ምስ ሓደ እሙን ኤርትራዊ ሓኪም ሰደደሎም። ኣብ መወዳእታ ምስ ዝጸሓፎ ደብዳቤ ገብረኣብ ነተን 200 ብር መሊስወን፣ ብዛዕባተን ዝተረፋ 300 ብር ግን ከምዚ ኢሉ፣ ገንዘብና በሊዖም ንዓና ክበልዑና ቀሪቦም ኣለዉ። እቲ ነገር ተወዲኡ፣ ስለዚ ኣይትድከሙ በለ። ብወለዲ እሱራት ንምፍትሖም ዘይፈተንዎ ነገር ኣይነበረን። ዝነበረና ገንዘብን ወርቅን ሸይጥና ዘይበጻሕናዮ በዓል ስልጣን እውን ኣይነበረን ይብሉ። ኣደይ ለተዝጊ ድማ ገንዘብና በሊዖም ደቅና ቀቲሎም እንተኾነ ደቅና ብመስዋእቶም ሰላምን ራህዋን ኣምጺኦምልና ኣለዉ። እዚ ኸኣ ንዓና ዓቢ ፍናን እዩ። ካብዚ ንላዕሊ እንታይ ንደሊ ይብላ። ኤርትራውያን ኣብ ክብሪ ሃገሮምን ህዝቦምን ዘለዎም ጽንዓት እናረጋገጻ፣ እዘን ኣደ ቀጺለን እውን ብመስዋእቶም ናጽነት ረኺብና፣ ካብዚ ንላዕሊ እንታይ ንደሊ ክብላ ኤርትራውያን ኣብ ክብሪ ሃገሮምን ህዝቦምን ዘለዎም ጽንዓት የረጋግጻ። እቲ ካብ ኩሉ ሕልናይ ዝተንከፈኒ ግን ኣደይ ግደይ ኣድሓና ኣዲኡ ንገብረኣብ፣ መስዋእቲ ገብረኣብ ወደይ ምስ ተነግረኒ ኣብ ጽምዋ ገዛ ንበይነይ ብሓዘን ተዋሒጠ። ጓለይ መጺኣ ገዛይ ዓጽየ ብሓዘንን ንብዓትን ንስደት ንዓዲ ጓና ኸይደ። ድሕሪ 9 ዓመት ጀጋኑ ደቅና ንስርዓት ደርግ ጸራሪጎም ደምሲሶም ኣስመራ ምስ ኣተዉ፣ ነታ ብሓዘንን ብኽያትን ዝገደፍክዋ ዓደይ ኣስመራ ብሓጎስን ደስታን ተመሊሰያ ኣለኹ። ብሓቂ ደቅና ኣይሞቱን፣ ተሰዊኦም እዮም፣ ናጽነት ከኣ ወሊዶም ይብላ። ንሳቶም እቶም ናብ ዘብጽሑና በጃ ህዝቦም ተወፍዮም፣ ታሪኾም ግን ኣብ ሓንጎል ነፍሲ ወከፍ ኤርትራውን ነፍሲ ወከፍ ትውልዲ ኤርትራን ንዘለኣለም ህያው ኮይኑ ክነብር እዩ። ይውሓዝ ይፍሰስ ደመይ፣ ስጋይ ይቆራረጽ ንኣሞረ፣ ይተሓጸር ዓጽመይ፣ ኩሉ ወሰናስን ደብ ኤርትረ። ኣነ ኣይደንንን ዋላ ኣይኣምንን ንናይ ሓጺን ኩምረ፣ ንሓርነት ህዝበይ ወይ ነቕ ካብ መትከለይ ብተህዲድ ብጉረ፣ ብታህዲድ ብጉረ። ኣብ መወዳእታ 1977 ዓመተ ምህረት እዩ። ብቀጽቀጽ፣ ብናሕሲ፣ ብኣጋር ሰራዊት ተኸቢቡ፣ ከም ውልዶ ማሸላ ብእራር ዝሕሎ ዝነበረ ናይ ኢትዮጵያ ንግዳዊ ባንክ፣ ሎሚ ናይ ኤርትራ ንግዳዊ ባንክ እዩ። ኣብ 1977 ዓመተ ምህረት ተጋዳላይ ኣትዩ ንሓደ ሰሙን ሙሉእ ገንዘብ ኣውጺኡሉ ኢልካ ከተዘንቱ፣ ነቲ ጉልበቱ፣ ኣእምሮኡ፣ ብዓቢኡ ድማ ህይወቱ ወፍዩ ናጽነት ዘምጸ ህዝቢ ኤርትራ ቀሊል ድግምጋም ዛንታ ልሙድ ተርእዮ እዩ። ነቶም ኣእዛኖም ብጨርቂ ወቲፎም ዓቕምና ኣቆናጺቦም ዝርእዩና ዝነበሩ ከዳዓት ግን ተኣምራታዊ መስተንክር እምበር ደቂ ሰብ ዝፍጽምዎ ትንግርቲ ኣይመስሎምን። ሓደ ናይ ባንክ ሰራሕተኛ ፍቓደኛ ኮይኑ ስለ ዝተረኽበ፣ ሓሙሽተ ተጋደልቲ፣ ማለት ተጋድሎ ሓርነት ኤርትራ፣ ኣብቲ ባንክ ሕሳብ ከፊቶም፣ ሓሙሽቲኦም በብኽልተ 3,000 ብር፣ እቲ ገንዘብ እኳ ኣነ ሂበዮም ኢሉኒ። እዚ ከምዚ ዝበለ ኣቦይ ብርሃነ ሃይለ ይበሃል። ዝበዝሕ ዕድሚኡ ግን ብብርሃነ ዕዉር እዩ ዝፍለጥ። ከደራይ ኣቦ ኣርባዕተ ቆልዑ፣ ዋና ጋራጅ ቸንትራለ ዝኾነ እዩ። ኣቶ ብርሃነ ካብ 1975 ክሳብ 1984 ዓመተ ምህረት ምስ ተጋድሎ ሓርነት ኤርትራ ተወዲቡ ኣብ ኣስመራ ኣብ ምስጢራዊ ቃልሲ ብንጥፈት ተሳቲፉ። ድሕሪ ምብትታን ተሓኤ ድማ በቲ ዝነበሮ ሃገራዊ ስምዒት ተደፋፊኡ ርክቡ ምስ ህዝባዊ ግንባር ሓርነት ኤርትራ ብምቕጻል ካብ 1985 ክሳብ መዓልቲ ሓርነት ከም ኣባል ህዝባዊ ግንባር ኣብ ምስጢራዊ ስራሓት ተቓሊሱ። ኣብ 1990 ናይ ጸላኢ ሓለዋ ጽዒቑ ንምንቅስቓስ ኣዝዩ ኣሸጋሪ ኣብ ዝነበረሉ ወቕቲ ምስ ሜዳ ናይ ደብዳቤ ርክብ ክቕጽል ስለ ዘይተኻእለ ነቶም ምስኡ ዝሰርሑ ዝነበሩ ተጋደልቲ ሓንቲ ንምስጢራዊ ስራሕ እተገልግል ሬድዮ ርክብ ካብ ሜዳ ተላእኸትሎም። ኣብ ገዝኡ ኸኣ ትቕመጥ ነበረት። ንኣድላይ ሓበሬታ ኸኣ ኣብ በረኽቲ ቦታታት ወፂኦም ይጥቀሙላ ነበሩ። ድሕሪ ምትሓዝ ባጽዕ ጸላኢ ብዝወረዶ ስዕረት ምጽዋዕ ንምምላስ ሰራዊቱ ካብ ከረን ስሒቡ ኣብ ጎልጎል ቤት ገርግሽ ኣኻኺቡ እናተዳለወ እንከሎ እዮም ድማ በዓል ብርሃነ 100 ሜትሮ ኣብ ዘይመልእ ርሕቐት ኮይኖም ደርጓዕጓዕ ዝብል ድምፂ ታንክታት ከየሸበሮም ኣብ ቀጽሪ ቤተ ክርስቲያን እንዳ ገርግሽ ደይቦም ብዝሕን ዓቕምን ኣንፈትን ናይቲ ሰራዊት ናብ ሜዳ ዘመሓላልፉ ዝነበሩ። ንደርጋውያን ቅሳነት ዘይህብ መልእኽቲ ድማ እዩ። ብዘይክኡ እውን እቲ ካብ ሜዳ ኣብ ባትሪ ናይ ዓባይ መኪና ኣትዩን ተላሒሙን ዝመጽእ ዝነበረ ብዝሒ ፈንጂታትን ሸጓጉጥን ኣብ ጋራጅ ናይ ኣቶ ብርሃነ እዩ ዝኽዘን ዝነበረ። ብሓጺሩ ጋራጅ ናይ ኣቶ ብርሃነ ተተኣማምን ደጀን ውሽጢ መስመር ጸላኢ እያ ነይራ። እቲ ምስጢር እቲ ብዘይካ ንሱን በዓልቲ ቤቱ ኣልማዝ መዓሎን ካልእ ዝፈልጦ ሰብ ወላ ሓደ ኣይነበረን። ብርሃነ ሃይለ ኣብታ ናይ መወዳእታ 1977 ስርሒት ናይ ባንክ እውን ካብ ፈለማ ክሳብ መፈጸምታ እዩ ተሳቲፉ። እቲ ናይ ባንክ ስርሒት ሽዑ ዝግበር ኮይኑ እናተሰምዖ ኸኣ ብዝርዝር እዩ ኣዕሊልኒ። ዕላሉ ስለ ዝመሰጠኒ ድማ እቲ ኣቐዲሙ ተጀሚሩ ዘይተወደአ ሕሳባት ወንዚፈ ክኸይድ ኣይደለኹን። ከመይ ኢሎም ደኣ ተጋደልቲ ብሽሞም ሕሳብ ከፊቶም ኣየስግኦምን ክብል ከኣ ተወከስክዎም። ነጋዶ ተመሲሎም ኣብ ውሽጢ ድማ ተሓባባራይ ስለ ዝነበረና ፍጹም ሽግር ኣይነበረናን በለኒ ብምትእምማን ኩርዕ ኢሉ። ነጋዶ ተመሲሎም ትብል ሓረግ ሓሳባተይ ንድሕሪት ጎቲታ ዝሓለፈ ህይወት ተጋዳላይ ኣዘኻኸረትኒ። ህይወት ናይቲ ናጽነት ዘምጽአ ተጋዳላይ፣ ህይወት ናይቲ ናጽነት ሓደ ኣብ ልዕሊ ሓደ ህይወቱ እምቢሩ ዝሃነጻ ጅግና ተጋዳላይ ንናጽነት ክብል እንከሎ ጠባያት ተዋሲኡ ኩሉ ዓይነት ሰብ ኮይኑ ንኹሉ ኸኣ መሲሉ። ኣብ መወዳእታ ናጽነቱ ዓቲሩ። ብርሃነ ሃይለ ዘረብኡ ብምቕጻል ኣብቲ ባንክ ዝነበረ ተሓባበራይና ተሓዚ ገንዘብ ስለ ዝነበረ ነቶም ሓሙሽተ ተጋደልቲ ካብ ወጻኢ ገንዘብ ከም ዝመጾም ኣምሲሉ ኣብቲ ሕሳቦም ካብ 150 ክሳብ 200,000 ብር ባዕሉ ይውስኸሉ ነበረ። እቶም ተጋደልቲ ኸኣ ከክንድኡ ገንዘብ ከም ዘለዎም ተመሲሎም ቸክ እናፈረሙ ብመገዲ ብዙሓት ተጋደልትን ተሓባበርትን ኣቢሎም ካብቲ ባንክ ገንዘብ ከውፅኡ ጀመሩ። እዚ ከይግበር ግን ሓደ ዕንቅፋት ነበረ። ነቲ ቸክ ዝቆጻጸር ሓደ ዘይተወደበ ሰብ ስለ ዝነበረ ክእለ ነይርዎ ይብል ነቲ ዝጀመሮ ዕላል ኣብ ደረቱ ከየብጽሐ ኸኣ ኣስቀጠ። ጽንሕ ኢሉ ግን ቀጸለለይ። ሶኒ ንግሆ ቅድሚ ሰዓት 8 ተጋደልቲ ሓንቲ ሽፍንቲ ብጫ ቶዮታ ናተይ ሒዞም ናብ ገዝኡ ገዛ ማንዳ ኸይዶም ብድንገት በጋጣሚ ዝሓልፉ ተመሲሎም ጨውዮሞ ናብታ ዝተመደበትሉ ቀዳማይ ድፋዕ ኸኣ ኣእተውዎ በለኒ። እቲ ቀዳማይ ድፋዕ ዝበሃል ዘሎ እቲ ኣብቲ እዋን እቲ ጸቢቡ ናይ መካይን ምክራይ ኣቋሪጹ ተዓጽዩ ዝነበረ ጋራጅ ብርሃነ እንዳ ባንዲኒ እዩ። ጥቓ ሲቲ መደበር መጻሕፍቲ እዩ። ካብኡ ንናይ ቀደም ጠቕላይ ግዛት ወይ ክፍለ ሃገር እመት እያ። እመት እኳ ትነውሓ። ደርግ ተጋደልቲ ተጋድሎ ሓርነት ኤርትራ ከም ጎንደራን ኣብ ናውቲ ከብዱ ሰፊሮም እንከለዉ እዩ ጥቡስ ገዲፉ ስቑል ዘማዕዱ ዝነበረ። ነቲ ስቑል ከኣ ንዘይረኽቦ ጉልባቡ ዝቐልዐ ዕንጅልና እዩ። እቲ ተሓባባራይ ናጻ ኮይኑ እቲ ብኣሽሓት ዝቑጸር ገንዘብ ናብ ማእት ኣሽሓት ምስ ተለወጠ እታ ባንክ ብዙርያኣ ክንሕልዋ ጀመርና። በጋጣሚ ክቐንዓና ድማ ሽዑ ገዛይ ፊት እንዳባ ሓበሽ ነይሩ። ኣብኡ ብምዃን እታ ባንክ ትሕቴኻ እያ። ኩሉ ዝኣቱን ዝወፅን ከኣ ብቐሊሉ ክትከታተሎ ትኽእል ኢኻ ይብል ብርሃነ። ኣዕረፈኻ። ሰሓቢ ዛንቱ ብምቕጻል ከኣ ምሳና ካልኦት ብዙሓት ተጋደልትን ተሓባበርትን ነይሮም እዮም። ንሳቶም ድማ ክዳውንቲ እናቐያየሩ ነቲ ዝተፈረመ ቸክ ሒዞም ናብቲ ባንክ ይወርዱ። እቲ ተሓባባራይ ናትና ድማ ኣጻብዕቲ ኢዱ ጽዖት ክሳብ ዘውጽእ ከከም ዝጠለብዎ ኣሽሓት ብር ፈሪሙ ይህቦም ነበረ። እቲ ገንዘብ ይወጽእ፣ ይእከብ። እቲ ዝእከበሉ ቦታ ድማ ኣብቲ ንሕና ዝነበርናዮ ፓላሶ ኣብቲ ካልኣይ ድፋዕ እዩ። ኣዝዩ ስሉጥ መገዲ እዩ ነይሩ። ኣብቲ እዋን እቲ መንቀሳቐሲ ወረቐት ከም ማዕተብ ካብ ኣካላትካ ዘይፍለየሉ ዝነበረ ግዜ፣ ሰሙን ሙሉእ ብኸምዚ ክትቅጽል ተኣምራት እዩ ኸኣ ወሰኸለይ። ብሓቂ ኸኣ ተኣምራት እዩ። ሰሙን ሙሉእ ባንክ ዋናታታ ረኺባ ምስ ተጋደልቲ ሸኾርተት ክትብል ቀንየት። ተጋደልቲ ኸኣ ባንክ ውሻጦም ኮይና ብዘይ ስክፍታ፣ ብዘይ ምሽቑራር፣ ከም መሶብ ኣዲኦም ኣብ ዘዝደለይዎ እዋን ኣትዮም ወጺኦም ከም ጠዓመቶም ሸሸርሚሞም ኣጥፊኦማ። እዚ ንሓደ ሰሙን ቀጸለ። ካብ ሶኒ ክሳብ ቀዳም ሰዓት 10 ቅድሚ ቀትሪ። ቀዳም ሰዓት 10 ኸኣ ምቁጽጻር ስለ ዝነበረ እቲ ምውጻእ ኣቋረጸ። ቀዳም ምሸት ከኣ ገንዘብና ቆጺርና ኩላቶም ተጋደልቲ ኸኣ በቦትኦም ከይዶም ምስ በለ ኣብ መንጎ ኮለፍክዎም። ከመይ ጌርኩም ደኣ ንሜዳ ኣውጻእኩሞ? ሓንቲ ካብተን ክፈልጠን ደልየ ዝነበርኩ ሕቶታት ኣስዓብኩሎም። እወ፣ ከመይ ጌርካዩ ዝወጽእ እቲ ዝቕጽል ዕማም እዩ ነይሩ ምስ በለ፣ ከምቲ ዝበልኩኻ ኩሉ በቦትኡ ምስ ከደ እቲ ገንዘብ ኣብ ሳልሳይ ድፋዕ ወሲድናዮ። እቲ ሳልሳይ ድፋዕ ዝበሃል ኣብ ጥቓ ሲነማ ክሮቾ ሮሳ እንዳ ወይዘሮ ዝፋን እዩ ዝነበረ። ኣብኡ ንኣርባዕተ ተጋደልትን ለመንትን ረፋዕትን ክመስሉ ኣረጊት ዘይትመይቲ ዝተለኻኸየ ኮምብላሴ ነኸዲንና፣ ነቲ ገንዘብ ከኣ ብሕማቕ ጨርቂ ጀኒንና፣ ብብሎኮ ባጽዕ በቲ ጓሓፍ ናይ ከተማ ዝጓሓፈሉ ከነውጽኦ መደብና። ከምቲ ዝመደብናዮ ኸኣ ጓሓፍ ዝኣራርዩ ተመሲሎም እቶም ተጋደልቲ ኣብቲ ጓሓፍ ምስቲ ጓሓፍ ተጸንቢሮም 410,000 ብር ብብሎኮ ባጽዕ ብንዳ ጓሓፍ ኣቢሎም ንድርፎ። ካብ ድርፎ ድማ ተጠውዮም ንጸዓዘጋ። ብኸምኡ ኸኣ ኣውጺኦሞ። ብሓይልን ጉልበትን ዘይኮነስ ብጥበብ። እወ፣ እቲ ጥበብ እቲ ሓጺን ዘምክኽ ጥበብ ነበረ። ተኣምር እዩ። ናይቲ እዋን እቲ 410,000 ብር ማለት ልክዕ 41 ሚልዮን ከም ማለት እዩ። ዝገርም እዩ። ተፈጸመ። ተፈጸመ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ንስለ ምክትታልኩም ኣዚና ነመስግነኩም። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። ተሓሪሱ ዘራእ ኩሉ እቲ መሬተይ ብነፈርቲ ይውሓዙ ከም ውሕጅ ይውረሩ ወራራት ኣማኸርቲ ኣብ ፍቖዶ ሩባ ስንጭሮ ታባታት ለይቲ ምስ መዓልቲ ኣነ ንሃገረይ ንሓርነት ህዝበይ ንመስዋእቲ ድሉው ንመስዋእቲ። ኣነ ኣይግዛእን ብባዕዳዊ፣ ኣካለይ ይቃጸል ይንደድ ሓዊ። ኣነ ኣይግዛእን ብባዕዳዊ፣ ኣካለይ ይቃጸል ይንደድ ሓዊ። ኣነ ኣይግዛእን ብባዕዳዊ፣ ኣካለይ ይቃጸል። ይንደድ ሓዊ።